ሰላም፣ እንታይ ኢና ንሰምዕ ኣለና? ሲሪየስሊ፣ ኣብ ውሽጢ ካናዳ ትቕመጡ ሰባት ነዚ ሰብ እዚ ኸኣ ትፈልጥዎ እንተ ደኣ ኮይንኩም፣ ሎሚ ኣበይ ከም ዘሎ፣ ደሃዩ ኣበይ ከም ዘሎ ክሳብ ሎሚ መዓልቲ ዘይፍለጥ ዘሎ ሰብ ትፈልጥዎ እንድሕር ኣለኩም ኮይንኩም ሓብሩና። እዚ ኣብዚ ትዕዝ ዓለም በሻዕናችስ ኣኽረረት ዓለም በጃኻ እስኻ እንታይ ካብ ምልማን ሓሊፍካ ትልምን ትውዕል ዛኒ ኣበይ ንህዝቢ ትግራይ ድምፂ ኮይንካ ትኸይድ ንህዝቢ ትግራይ ድምፂ። እዛ ቪድዮ ምስ ድኽነት ዝበሃል ጸላኢና እዩ፣ ደቂ ሰባት ገለ ዝብሉ ሰባት ስእነት በቃ ጸላኢ። ከምኡ እውን እዚኦም ብቻ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም ብዛዕባይ ከዕልሉ። ኣይንስነት ከላ ተምሲለይ ዘሕበየላ ተምሲለይ። እንዳ ሓሞይ ዝሃቡኒ ብዕሬ ኣጥፊአዮም ምሳኺ ክውዕሌ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ናዚ ዩቲዩብ ቻናል ዝተኸታተልቲ፣ ሎማዓንቲ ብጣዕሚ ብሓድሽ መልክዕ እየ ተመሊሰ መፅየ እኒኹ። ከም ትሪእዎ ኣለኹም ስቱድዮ ቀይረ ከችለ እኒኹ። ቻናል ብጣዕሚ እዩ ዝዓቢ ኣሎ። የቐንየለይ ክብለኩም ይደሊ። ሳብስክራይብ ዘይገበርኩም ሰባት ሳብስክራይብ ግበሩ። እታ ቪድዮ ድማ ላይክ ገይርኩም ጀምርዋ። ንኸዳ ቪድዮና። ኣብ ስደት ጥዒምዎ ዝነብር ሰብ የለን። ኣነ ኣብ ስደት ጥዒምኒ ኣይኮንኩን ዝነብር ዘለኹ። ክነብር ስለ ዘለኒ እየ ዝነብር ዘለኹ። እቲ ምንታይሲ፣ ካብ ሳዕሳዕኻ ተቋጻጸ ድዮም ኢሎሞ? ካብ ወጸኹ እንታይ ክገብር ኣለኒ? እምበር ስደት መሪር ቃንዛ እዩ። ካብቶም ንፈትዎም ነፍቅሮም ወለድና ተፈላሊና፣ ካብቲ ናይ ወለድና መኣዲ ተፈላሊና፣ ኣብ ስደት ጥዒምና ኣይኮንናን ንነብር ዘለና። ክንነብር ስለ ዘለና ኢና ንነብር ዘለና። ንመን ኢልዎ ፈጣሪ? ምስ ስድራና ዝተሓቋቑፍ እዋን ከምጸልና እዩ። እምበር ኣብ ስደት ጥዑም ብላዕ፣ ጥዑም ስተ፣ ዝሃለወ ሃሉብካ ኣይከም ወለድኻን። ጥራይ ጥዕና እምበር ስደትና ከብቅዕ እዩ። እግዚኣብሄር እንታይ ይሰኣኖ? ኣታ ኣቦ፣ እቲ ጸወታ ከመይ ድዩ? ኣታ ከመይ ድዩ መሲልኒ፣ ኣታ ኣቦ? ኣነ ደኣ ክጅመር ከሎስ ገለ ግፍሕ ዝበለ መሲልኒ፣ ከምዚ ጎልጎል ናይ ዓድና እሞ ገለ ተሰኣንካ ዝደንጎላ ትረኽበሉ፣ ገለ ተኾንካ ከዓ መሸንጎጋ ጌርካ እግሮም ተቑርየሉ መንገድታት እንዳሓሰብኩ ኣትየ ኣብቲ መንገዲ። ተራኻስ ኣብ ክንዲ እዚኣ ትኸውን፣ ኣብ ክንዲ እዚኣ እኮ እያ። ሓጻር። ኣርባዕተ ኣንጎል ኣርባዕተ ኣንጎል፣ ኣርባዕተ ኣንጎል ኔርካ እንዲያ። ነይረ። መን ገረብ? ኣርባዕተ ኣንጎል እያ፣ ጸባብ እያ። ኣብኣ እትዮም ግጠሞ በሉኒ። በሉኒ። ቁሩብ ከ ዘይትሃድም ንስኻ እንታ? ኣታ ኣቦ ዘይትህድም። ኣብ ከምዚ ኣርባዕተ ኣንጎል እንድያ። ሕጂ ኣብኣ ምስ ኣተኹ ግጠሞ ኢሎምኒ። ኣየ። ሕራይ፣ ኣነ ኸኣ ክገጥም ሕራይ። ደይ ክገጥም እየ መፅየ። ካብ ሓሊፈ እንታይ ክገብር እብል። ርእይ ተበልካ። ኣነ 70 ኪሎ፣ ንሱ 2000 ኪሎ፣ ምስ 2000 ኪሎ እኮ እየ ተጋጢመ ኣነ። ኣታ፣ ኣታ። ሓራባት ብዕራይ ድዮም ኣምፂኦምለይ? ብዕራይ እሞ ሓርባት፣ ሓርባት ገይሮም ኣባእሰሞ ቆልዓ። ባዕሎም ዶ ቀቲሎም ሓደ ኣዝዮም ደኣ? ቀቲሎምኒ። ዋ፣ ዋ። ዋ፣ ኣነ ወደይ፣ መፃወቲ ገይሮም ባዕሎም። ኣታ ኣቦ ግብሩ ክኸፍእ ሂቡ ሓድገኒ እሞ፣ እወ። ኣብቲ ከምቲ ከይደ ስጥሕ። ደጊሙ ሓድገኒ እሞ፣ ኣብቲኣ ኪኖታ ጎቦ ትረኣየካ፣ ኣብቲኣ ኣብኡ ከይደ ስጥሕ። ውይ፣ ውይ፣ ሰብሲ እንድሕር ወዲቑ ዝተሃርሞ፣ ኣልዒሉ ጎሲሱ ሂቡ ሓድገኒ ኣሎ እሞ፣ ኣብ ሰማይ፣ ኣብ ሰማይ ፈለል። በዚ መንገዲ ኣየር ስዑዲ፣ በዚ መንገዲ ኣየር ቱርኪ ክሓልፋ ብዓይነይ፣ ተሳፈርቲ ቻው ክብሉኒ ብዓይነይ ርእየ። እ? መንገዲ ስዑዲ ደኣ ሓሙስ ኣላ ድያ? ኣብ ላዕሊ ዓርቢ እንድዩ። ኣብዚ ረቡዕ እምበር ኣብ ላዕሊ እኮ ዓርቢ እዩ። ዋታ ኬድኩም ትፈልጡ ዲኹም? ኣታ፣ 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 ኣታ። ኣታ ንገሩለይ እባ ኣታ። ኣጆኻ ደሓን። ኣንታ በል ስጓ ነርካ በስመ ኣብ በል። የለን ሕጂ ምሳኻ የለን። ኣንታ እቲ ርእሱ ናዊጾም እንድዮም። ገለ ኣንታ ቆልዓ ርእሱ ተሃሪሙ ኣሎ፣ ተነኺኡ ኣሎ ርእሱ። ንምዃኑ ኸ እስኻ እዚ ኩሉ ዝተሃወኹነካስ ገለ ኹንካሉ ዶ? ሃሪምካዮ ዶ? ሃርሞ ምህራም ዳ። እወ። ሃርሞ እኮ ነይረ። ኣቦ። ዋ። ኣታ ኣነስ ምስ ሰብ ደይኮንኩ ተገጢመ። ሂበ ተሓደኩዎስ። ንዓይ ይስማዕኒ። ካን። ሂበ ተሓደኩዎስ። ግዲ ናይ 72 ሰዓት ተወጊኡ መጺኡ። ኣነ ዝሃረምኩዎሲ፣ ኣነ ሓብጥ። ኣነ ዝሃረምኩዎስ፣ ኣነ ዘጥጥ። እዛ ቪድዮ ምስ ረኣኽዋሲ እቲ ድኽነት ዝበሃል ጸላኢና እዩ ንደቂ ሰባት ገለ ዝብሉ ሰባት ሲ ሓቆም እዮም። ኣቱም ሰባት ስእነት ሲ በቃ ጸላኢና እዩ። እዛ ትሪእዋ ዘለኹም ሜክኣፕ ኣርቲስት እያ። ብኣምሓርኛ ጌራ እንታይ እያ ትብል ዘላ? ነዛ ብድሕሪኣ ዘላ ትሸይጥ ዘላ ብቁልቲ ገለስ ከዘራርባ እሞ ኣዘራሪበ ሜክኣፕ ክገብረላ እያ ትብላ ዘላ። ኣጋጣሚ ግን እዛ መንእሰይ ተዛራቢት ትግርኛ ስለ ዝኾነት እቲ ዕላለን ብትግርኛ እዩ ቀጺሉ። ንስማዓየን። ሰላም፣ እንዴት ነሽ? ሰላም። ማን ነው ስምሽ? አብረሃት። አብረሃት። ኦኬ፣ ትግርኛ ነው የምታወሪው? አዎ፣ ትግርኛ ነው የማወራው። እሺ፣ ደሕና ዲኺ? ደሕና እየ። ከመይ? ደሕና እየ። ብዛዕባ ሜክኣፕ ትፈልጢ ዶ? ይበሃል እምበይ ኣይፈልጥ። ተቐቢእኺ ግን እኒኤኺ፣ ኩሕሊ ምናምን ተቐቢእኺ እኒኤኺ? ባዕለይ ስኢለ ሞኪረ። ጎበዝ። ኣነ ከዓ ኣብኡ ከለኹ ድሕሪ ሕጂ እውን ከመይ ጌርኪ ከም ትኹሕሊ ከርእየኪ እየ። ፈቓደኛ ተኾይንኪ ከዓ ሜክኣፕ ክሰርሐኪ ፈቓደኛ ተኾይንኪ። እንትን ኣይብሊ፣ ኣብኡ እንድዒ ሞኪረ ይፈልጥ። ሰራሐይካ። ኦኬ፣ ችግር የለም። ናይ ስራሕኺ ባዕለይ ክሽፍነልኪ እየ፣ ናይ ሎማዓንቲ ናይ ስራሕኺ ማለት እዩ። እወ፣ እወ። ክሞክር ሞኪረ ይፈልጥ፣ በቃ እሺ። እና የተስማማነው የስራዋን ልሸፍንላት ነው። እና እግዚአብሔር ይመስገንም ቶሎ ናት እሺ ያለችኝ። ጸጉር ለመሰራት ገባች። ጸጉሯ እስክትሰራ ይህንን ልብስ ገዛንላት። ካስክ ነበር ብቻ የገባችው። እኔ ራሴ አስይዝላታለሁ ብዬ፣ እዋት ቅንድቧ ስትቀነደብ ፕሪፕ ሳረግላት ቆዳዋ በቃ ካሁኑ ነው ማማር የጀመረችው። እና ሜካፕ ስቀባ ምንም ያክል ቢያሳምር እንኳን በጣም ኤክሰስ ፕሮዳክት ስለማልጠቀም ሜካፕ አለኝ ሜካፕ አለኝ አይነት ሉክ አይሰጥም፣ ያሳምራል ብቻ። ሶ ፋይናል ሪዛልቷና ልብሷ ስትለብሰው እዋት እንዴት እንደምታምር። እና ፋይናል ሉክ ሜካፓ እዋት እንዴት እንደምታምር። ካሁን በኋላ ከመንገድ ላይ እንደዚህ ሴቶች እያመጣው ሜካፕ ልሰራ አስቤያለሁኝና ለእነሱም አንዳንድ ነገር አድርጌላቸው ቪዲዮ ለመስራት ስላሰብኩኝ ከተመቻችሁ ስሪልን ስሪልን እያላችሁ ኮሜንት ጻፉልኝ። በረፍት ሰዓቴ እንደዚህ አይነት ቪዲዮ እሰራላችኋለሁ ማለት ነው። እና እንደዚህ አይነት ሜካፕ መሰራትም ሆነ መማር የምትፈልጉ ባዮ ላይ ባለው ስልክ ደውሉልን። ቪዲዮ ከተመቻችሁ ኮፒ ሊንክ ምናምን አድርጉልኝ። ባይ። እቲ ውፅኢት ከምዚ ዝረኣኹሞ እዩ ክቡራት ተዓዘብቲ። ብዝኾነ ናይዛ ሜክኣፕ ኣርቲስት ቴሌፎና ኣብዚ ንህለ፣ ናታ ብዓብዩ ቲክቶካ ከዓ እዚ እዩ። ፎሎው በልዋ ኢኹም። ላይክ ኣይትረስዑ ከዓ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። እዞም ኩለን ትርእይወን ኣብዚ ዝስዕስዓ ኣዋልድ፣ እዞም ኩሎም ኣወዳት ኣብዚ ዝስዕስዑ ኣይደዋወሩን እዮም። ኣብ ጽምዋ እዮም ዘሕልፍዎ ግዜኦም። ምኽንያቱ ሓድሕዶም ምትእምማን ስኢኖም። በቃ ሓድሕዶም ምትእምማን ስኢኖም ሲ ኣብ ጽምዋ ይነብሩ። ከመይ ዝበላ ንኣሽቱ ቆልዑ ኣክንዲ ሓደ ወዲ ሒዘን ድኸዳ ድደዋወራ ሻሂ ድሰትያ ገለመለ በቃ ጥራሕ እስዕስዓ ኣንፈተን ጠፊእወን ጠጠው። እቶም ኣወዳት ከኣ ከምኡ። ብዙሕ ሰብ ሎሚ ማሕበራዊ ሜድያ ተወሲኽዎ ሰብ ጸሊኡ። ሎሚ ዓቕሊ የብልካን ምስ ሰብ ከተዕልል። ካብ ምስ ሰብ ተደዋዊልካ ከተዕልል ሎሚ ኣብ ማሕበራዊ ሜድያ ኮመንት ክትመላለስ ትመርጽ። ሕጂ ሓደ ሓደ ግዜ ይግረም እየ። ንምንታይ እዩ ከምኡ ዝኸውን ይብል እየ ኣነ። ስቕ ኢለ ይሓስብ እሞ እንታይ እዩ ኮይኑ እዚ ኩሉ ሰብ? ተረዲኩም ዶ? እዞም ኩሎም ኣወዳት ሲ ኣነ ሕጂ መዓት ኣዋልድ ይርኢ ኣብዚ ቲክቶክ። ብምሉአን ዘን ኣዋልድን ብምሉኦም እዞም ኣወዳትን ሲ ኣክንዲ ተደዋዊሮም ሻሂ ዝሰትዩ ሓዳር ዝገብሩ ዘብሉ እንታይ ይኾኑ መሲልኩም? እቲ ጽምዋ ጽምዋ ይመርጹ። ምኽንያቱ ኩሉ ሰብ ሎሚ ምትእምማን ስኢኑ። እቲ ሽግር ከኣ እንታይ እዩ? ምስ 21 ክፍለ ዘመን ማች ክንገብር ኣይከኣልናን። ምኽንያቱ ኣብ ኤሮጳ ምስ መጻኻ ስታይል ናይ ኤሮጳ ኣፈቓቕራ ኣሎ። ናይ ኤሮጳ ኣፈቓቕራ ኣሎ። ናይ ኤሮጳ ስታይል ሓዳር ኣሎ። ምኽንያቱ ኣብ መንጎ ኣብ ኤሮጳ ምንባርን ኣብ መንጎ ኣብ ዓድና ምንባርን እዩ ተጋጪና ዘሎ ንዓና። ምኽንያቱ ሓደ ሰብ መጺኡ ብናይ ኤርትራ ስታይል እዩ ኣብ ኤሮጳ ክነብር ዝፍትን። ብናይ ኤርትራ ስታይል ኣብ ኤሮጳ ኣይትነብርን ኢኻ። ምኽንያቱ ኤሮጳ ኤሮጳ እዩ። ተረዲእኩም ኣለኹም? ስለዚ ናቱ ውጽኢት እንተሪኢኹሞ ኸኣ ምግጫው ብብዝሒ የጋጥም። ምኽንያቱ ኣብቲ ኤሮጳ ኢንቴግሬት ክንገብር ኣይከኣልናን። በተሓሳስባ ኢንቴግሬት ክንገብር ኣይከኣልናን። እዘን ኩሉ ዓለም በሻዕና ጭስ! ኣሕኹራነት ዓለም በጃኻ! እስኻ እንታይ ካብ ምልማን ሓሊፍካ ትልምን ትውዕል? ኣነ ኣበይ ንህዝቢ ትግራይ ድምፂ ኮይንክ ትኣስሪ? ንህዝቢ ትግራይ ድምፂ ኣይኮነን፣ ቀዳይ ቀዳይ እዚ ትገብርዮ ናብ ባምቡላ ገጽ ትጸሪ ኣለኺ። ትገብርዮ ፊልተር ቀይርዮ። ንኣደናይስ ወፂኽሲ፣ ኣብ ግዜ ሽግር እቲ ድሮን እኳ ትብሊ እዩ፣ ኣይብላዕ ኣይስላዕ ድሮን ትብሊ ጽሉል። እስኺ ግንሲ፣ ቀዳማይ ነገር ክትልምን ኢልኪ ምስ ኤርትራውያን ለሓስሓስ ትብሊ ኢኺ እስኺ። ክነግረኪ በሊ ሕጂ። ኣንጻር ኣዶናይ ካብ ኮንኩ ዳ ሓለቕተካ ኣእጋራ። ዓለም በሻዕዳ ንበታ ኣልክ ደኣ እንታይ እስኺ እንታይ ታሪኽ ጌርኪ ብጀካ ምልማን? ኣብ ጎኒ ትግራይ ጌርኪ ትኽስኽስ። ክትልምኒ ኢልኪ ኤርትራውያን ክህቡኺ ኢልኪ ኤርትራውያን ክፈትወኩም ኢና ገለ ክትብሊ ትውዕሊ ነበርኪ። ኣብቲ ጽንኩር ኩነታት ኣዶናይ ለሐስሐስ ዝብል ለሐስሐስ ኢሉ ይፈልጥ ገለ ይፈልጥ ኣብቲ ጽንኩር ኩነታት እምህር ነይሩ። ንስኺ ከኣ ትልምኒ ኔርኪ። መዓስ ድምጺ ኮይንኪ እዮም ደኣ ጎሪብኒ እኮ እዩ። ከምኡ ኢለ ስስዕቲ ኢኺ ማለት እዩ፣ ሓሳድ ኢኺ ማለት እዩ። ሓሳድ እያ ብሓዋ ትቐንእ፣ ሓሳድ ኪዲ እታ ጓል ፊልተራ። ምልዕሳዋ። ጓል ራያ ሓሲብ፣ ዋይ ጎሪብኒ ግን ናይቲ እዛ ግጥሚ ኣብ ኣፍሪቃ እንከለኹ ዝጸሓፍክዋ እያ። ምኽንያቱ እንታይ ኢኻ ትርኢ፣ ገለ ሰባት ሲ ኣብቲ ዝሓሸ ቦታ በጺሖም እናተባህሉስ ግን ከኣ ዝሓሸ ህይወት ክገብሩ ዘይክትርእዮም ከለኻስ ንስኻ እንታይ ትብል? ባእ፣ ኣታ ተኾይኖም ኣታ ቁሩብ ኣነስ ኣብኣ ተዝህሉስ ቁሩብ ከምዚኣስ ምገበርኩ ነይረ ገለ ኢኻ ትብል። ካብ ከምኡ ሓሳብ ዝመጸኒ። ምኽንያቱ ብዙሕ ሰብ ኣሎ፣ ብዙሕ ክገብር እናኸኣለ ብሰንኪ ኩነታት፣ ብሰንኪ ቦታ፣ ብሰንኪ ናብራ፣ ብሰንኪ ናይ ህይወት ላዕልን ታሕትን ወላ ሓንቲ ክገብር ዘይከኣለ ማለት እዩ። ሕጂ እንታይ ክብለኩም ደልየ ማለት፣ ኣነ ሕጂ ይኣኸሉ ርድኣኒ፣ ከምዚ ናተይ ዝኾነ ከምዚ ክተቕርቡ ትደልዩ፣ ከምዚ ናተይ ፓሽን ዘለኩም ኣብ ብዙሕ ነገር በቃ ተጨፍሊቕኩም ወላ ሓንቲ ክትገብሩ ዘይከኣልኩም ሰባት ብዙሓት ኣለኹም። ግን እንታይ ክብለኩም ደሊ መሲልኩም፣ ናይ ግዜ ሕቶ እዩ። ሓደ መዓልቲ ኩሉ እቲ ትደልይዎ ክትገብርዎ ኢኹም። ጥራይ ዕድመን ጥዕናን። ኣነሲ ቅድሚ 3 ዓመት ማለት ኣብዚ ዩኬ መጀመርያ ምስ ኣተኹ ኣብ ካምፕ እንከለኹ ማይክሮፎን ንእሽተይ ገይረ ኣብ ሞባይለይ ሶኪዐ ቀሪበ ሪከርድ ገበርኩዎ ዛንታ ገለ ኣብ ታሕቲ ጽዒነ ኣለኹ። ረኣይዎ ቅድሚ 3 ዓመት። ካብዚ ሕጂ እንታይ ኢኻ ትርዳእ መሲልኩም? ናይ ግዜ ሕቶ እዩ እምበር እቲ ክትገብሮ ትደልስ ክትገብር ትኽእል ኢኻ ማለት እዩ። ተረዲኹምኒ? ኦመራ ደገፋ ሸላ ገርገርና። ዋ፣ እንታይ ምልከተካ? እንታይ ምልከተካ ኣይኮነን፣ እንታይ ኢኻ ንስኻ? እንታይ ምልከተካ? ናይ እንታይ ተቃዋማይ ድኻ? እንታይ ሃይማኖትካ? እንታይ ምልከተካ? መትከል ሃይማኖት ኣይብርካን፣ መትከልካ የለካ። ወላ መትከለይ እንታይ ምልከተካ? ኣነ መንግስቲ እየ። ዋ፣ እንታይ መንግስቲ? ናይ ምንታይ መንግስቲ? ናይ መንግስቲ ናይ ነብሰይ፣ ናይ ሃገር። እሞ እንታይ እዩ ዓጀውጀው ዘብለካ ዘሎ? እንታይ ዓጀውጀው ዘብለካ ዘሎ? እንታይ መትከልካ ገለገለ ዘብለካ ዘሎ? ዓጀውጀው ዝበሃል ነገር የለን። እሞ ላላላ፣ ናይ መትከልካ ሲ፣ ናይ መትከልካን ዘይመትከልካ እንታይ እቲ ናይ መትከለይ፣ ናይ መትከለይ፣ እንታይ መትከለይ? መትከል ኣሎ እንድዩ፣ ያ፣ መትከል ኣሎ እንድዩ። ኣብዚ እንታይ ዝብል መትከል ኣለካ? እንታይ ዓይነት ጉሩብ ኣለካ? እንታይ ዓይነት መትከል ኣለካ? እንታይ ጉሩብ ኣለካ? ኦኬ፣ ጉሩብ ናተይ ዶ? ያ፣ ኣነ ሃገራዊ እየ። ንስኻ እንታይ? ናይ ምንታይ እንታይ ሃገራዊ? ኩላትና ሃገራዊ። ሃገራዊ ኣነ ብሃገረይ ዝመጣ፣ ኣነ ብሃገረይ ከኒ ዝኾነ ነገር ሕማቕ ኹን ኣነ ዝቃወም፣ ብሃገረይ ከኒ ዝቃለስ ሰብ እየ። ንሃገረይ ከኒ ኣሕሊፈ ዘይህብ ሰብ እየ ኣነ። ንሃገሩ መን ኣሕሊፉ ይህብ? መን ኣሕሊፉ ይህብ ንሃገሩ? ንስኻ ዲኹም ፖለቲካ ተዛሪብኩም ዲኹም ወረቐት ትወስዱ? እንታይ ተዛሪብኩም ዲኹም ትወስዱ? ካብ ሃገረይ ሕማቕ ኣሎ፣ ሃገረይ ሕማቕ ኣላ፣ ካብ ሃገረይ ከምዚ ተሰዲደ፣ ከምኡ ኢልኩም ዲኹም ትወስዱ? ኣነ እወ፣ ኣነ ከምኡ ኢለ፣ ንስኻ ከ ንባዕልኻ። ኣነ ኸ በል፣ ኣነ ኸ ኤርትራዊ ከም ኦሪጂናል ኤርትራዊ ኸ ቃል ኣይተዛረብኩን፣ ቃል ክገርመካ። ቃል ዋ፣ ተዛረብካ ሸዳ፣ ቃል ኣይተዛረብኩን ብለካ ኣለኹ። ቃል ኣይተዛረብኩን። ኣነ ክሰርሕ መፂአ ከም ሰብ። ንስኹም ግን ዘይተኣሰርኩም ተኣሲርና ኣለና ትብሉ። ሶሪ ጋይስ፣ ኣብ መንጎ ኣቲናኩም፣ ሚስታ ኮይናኩም። ጸገም የለን ደኣ። ፍቕሪ እኮ ንኹሉ ኣክል። ኣይ፣ ምስ ካሌብ ቆጸራ ስለ ዝነበረኒ ካሌብ ክረኽቦ ኢለ እየ መጺአ። መዓስ ተቋጺርኩም ጓል? ኣቐዲምና ኣብዚ ክንራኸብ ተቋጺርና። እሞ ኣብዚ ተተቋጺርኩም ደኣ እዛ ቦታ ትርእያ ኣለኺ። ንሕና ኣቐዲምና ኢና መጺና ግን ኣብዚ ጸናሕ። ምናልባት ግን ተመጸ ተጸበየ። ጽበየ እምበር ናበይ ደኣ ክኸይድ? እንታይ? ይምልከተኪ ድዩ ኮይኑ? ክጽበዮ እየ። ሕጂ ግን ኣብ መንጎ ኣትየኩም ምሽ? ይቕሬታ ዕላልኩም ቀጽሉ። እንታይ ሽኮር? ካሌበይ? ዝዓርኪ? ሰላም። ኣርሱ፣ ደንጒየኪ ምሽ? ኣጋጣሚ እኮ እየ ክሳብ ትመፀኒ ኢለስ፣ ወፂአ ፀኒሐ። ጸገም ዝበሃል የብሉን ካሌበይ፣ ኩሉ ርድኣኒ እዩ። ደሓር ከኣ ንዓኻ ምጽባይ ዶ በዚሕካ? ሃንደበት መጽእ ኣለኹ ምስ በልክኒ እኮ ሰንቢደ። ደሓን ዲኺ? እንታይ ኢና ኮይንና? ደሓን እየ። ናፊቐካ፣ ክናፍቐካ ኣይክእልን። ደሓር ከኣ ንእሽተይ ዕላል ኣላትና። ሶሪ ጋይስ፣ ኣብ መንጎ ኣቲናኩም። ማለተይ ሚስታ ኮይናኩም። ጸገም የለን ደኣ። ፍቕሪ እኮ ንኹሉ ኣክል እዩ። ኣነን ካሌበይን ንእሽተይ ዕላል ኣላትና ክንገድፈኩም። ጸገም የለን። ህይወት እኮ ረብሓ እዩ። ረብሓሲ ቅጥዒ ክህልዎ ኣለዎ። ካብ ረብሓ ዝወጽእ ሰብ እኮ የለን። ሰብሲ ወላ ንፈጣሪኡ ክኣምን እኮ ረብሓ እዩ፣ ንገነት ክኣቱ እዩ። ንረብሑ ኢሉስ ኣይኮነን። ምኽንያቱ ንስኻ ጸሎት ትገብር ወይ ናብ ኣምላኽካ እንታይ ስለ ዝበሉኻ እዩ። ከምኡ ምስ ገበርካስ ገነት ትኣቱ። ሕጂ ረብሓ እዩ። ግን ረብሓ ንብል ዘለና ሕጂ ቅጥዒ ዘለዎ ረብሓ ንግበር። ሰብ ኣይንዓምጽ፣ ናይ ሰብ ኣይንውሰድ፣ ሰብ ሓሲና ኣይነባእስ ኢና ንጸልእ እምበር ረብሓ ምድላይ እኮ ጌጋ ኣይኮነን። ሕጂ ኣነ እዚ ምሳኻ ዝዛረብ ዘለኹ ረብሓ እዩ። ክሰምዑና እሞ ምናልባት ትራምፕ ኮይንዎምሲ ናይ ትራምፕ እንተሰደዱልና ኢልና ኢና እምበር። እወ። ስሒቖም ንሶም ተሓጒሶም ንሕና ዘይንምሳሕ ኮይና ወላ ይስሓቑ ባዕሎም ዝወዱ። እወ። ተዋስኦ ረብሓ እዩ። እወ። ዝኾነ ስራሕ ረብሓ እዩ። ወላ እዘን ዓበይቲ ዘረባታት ክንዛረብ ገና ይፍቀደና ንኸውን እምበር፣ እዘን ዓበይቲ መንግስታት እውን ዝመጻ ካብ ናእሽቱ መንግስታት ረብሓ እዩ። ምስ ህዝቢ ፈትየን ኣይኮነን። ወርቂ ደልየን ገለ ኢለን እዚ ክነግፍዖ የብልናን፣ ናብ ካልእ ጉዳይና ከይንኣቱ። እወ። ሰብሲ ንሰብ ሓዊ ዝረኽቦስ ረብሓ እዩ። ዘረባኻ እውን ዘሐጉሰኒ እንተኾይኑ ረብሓ እዩ። ኣለዉ ዶ ገሊኦም ዓቕልኻ ዘጽምሙልካ ዘይክውን ዝዛረቡ፣ ንስኻ ክትፈትሖ ዘይትኽእል፣ ኣየስሕቐካ፣ ኣየምህረካ። በቃ ኣብ ርእስቲ ምጽኦም እቲ ርእስቲ ክትፈትሖ ዘይትኽእል ተምጽኦምልካ ዓቕልኻ ጸበካ። ሕጂ ኩሉ ሻዕ ንረብሓ ዘይደሊ ሰብ የለን ድዩ? ረብሓ ግን በጋባብ። ሰብ ካይዓመጽካ፣ ሽም ሰብ ካየካፋእካ። እንታይ ሃይማኖትካ ተብልካኒ፣ ኣነ ኤርትራዊነት እዩ ሃይማኖተይ። ኣነ ክርስትያን እየ፣ ኣነ እስላማ እየ። ኣነ ኩልኹም እየ። ወላሂ ለቶፕ፣ ወላሂ ለዓዚም ኖ ጉዲስ ሓራም፣ ሓራም። ረቢ ኣይፈቱን። ዋ፣ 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 እንታይ ኩሉ ኢለ። ኣብ ሓንቲ ርገጽ፣ ኣቦ፣ ኣብ ሓንቲ ርገጹ። ዋ። ያ፣ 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 ያ። ላዕሊ ዓዚም እዚኣ የለኹላን። ሸይጣን ኣውፃ፣ በስመ ኣብ ወመንፈስ ቅዱስ። ኦ፣ በስመ ኣብ ወመንፈስ ቅዱስ። ቻው፣ ሰላም ላይ ትግበረልኩም ባባ። ካብ ስነ ጥበብ ወጻኢ ግዜኻ ኣበይ ኣይነግረካን። እዚኣ ሓቲትካኒ ከለኻ እንደገና ሕጂ ሳልሳይ ግዜ ትሓተኒ ኣለኻ። ሙሉእ ለይቲ ዲና ኣብኣ ክንመላለስ ክንሓድር? እታ ዝኸበረት ስራሕኻ ክንደይ ሸጥካያ? በቃ እዚ እቲ ሕቶታት። ሕጂ ኸኣ ኣብ ንግዲ ኣቲና ስሪድና፣ ኣብ ቢዝነስ። ናይ ትምህርቲ ዕድል ተትረክብ ምቐጸልካ ዶ? እወ። ኦኬ፣ ሚካኤል፣ ከም ሚካኤል ቅብኣ ንዓኻ እንታይ እዩ? ሕቶታት ትውዳእ ኣለኻ መስለኒ። ትውዳእ። ዘይነ እንተን ሕቶ። ነዚ እዚ ኩሉ ጋዜጠኛ ኢኻ ልኡል፣ ሓቀይ? ካብ ጋዜጥነት ወጻኢ ዘሎ ግዜኻ ኣብ ምንታይ ተሕልፎ እንተተባሃልካ፣ ናተይ ውልቃዊ ጉዳይ እዩ ክትብል ኣይትኽእልን? እሞ ሕጂ ረኣይ እንዶ፣ ትብል ዶ ኣይትብልን? እተን ዘለዋ ንዓየ ሕቶ ዝብለካ ዘለኹ፣ እታ ሓንቲ ግን ጽብቕቲ ሕቶ ትመስለኒ፣ እታ ኦኬ። ሓንቲ ክምልሳ ክእል እየ። እታ ነቦታ ዝኸበረ ስራሕ ኸኣ። እታ ዝኸበረ ስራሕ ኸኣ። ኦኬ። ናይ ትምህርቲ ዕድል። ላ፣ እታ ዝኸበረ ጽናሕ፣ ደሓን። ድራማ፣ ቅብኣ፣ ሓጺር ዛንታ፣ ግጥሚ፣ ኖቨል ትጽሕፍ ኢኻ። ግዜኻ ብኸመይ ትመቓቕሎ? እዚኣ ኸ? እንታይ ግጥሚ? ኣነ ቲክ ቲክ እናገበርካ ከም ተምሃራይ ካልኣይ ክፍሊ፣ ትሬት ክትገብረኒ ይደልን እየ። እንታይ ኢኻ ቲክ ቲክ ትገብሮ ዘለኻ? እዚ ቲክ ዝሓተትኩኻን ዘይሓተትኩኻን። ዋ። ዝምልሶን ዘይምልሶን ትምርምረኒ ዲኻ ዘለኻ? ሕቶ ሓቲትካ ዲኻ ነጥቢ ካብ 10 ክትህበኒ ኣብዚ ጸዊዕኻኒ? ሚካኤል፣ ፈጺምና ኣነ ንስኻን። ካብዘን ኩለን ዝሓተትካኒ እወ። ቁሩብ ዝብላዓ ሕቶታት ምስ በቃ። ረኸብካ ከኣ ተቖጢዕካ ከኣ ትገድፎ ኣለኻ። ዘይተቖጣዕኩ? ቲክ ቲክ ግን ኣይትግበረሉ። ዝመለስኩዎን ዘይመለስኩዎን ሲ ኣብዚ ደሓር ካብ 10 20 ካብ 50 30 ዲኻ ክትህበኒ? ተኾንካ ደኣ ብነጋቲቭ ኩሉ ትጥምቶ ዘለኻ። I mean that ኣነ ንኸምኡ ኢለ ኣይኮንኩን ከምኡ እንታይ ዝገብሮ ቲክ ዘለኹ። ቲክ ጌርካ ገሊኡ ኸኣ ኤክስ ክትገብረሉ ከኣ ሪኤካ ዝበጻሕኩዎ ኣለኹ። ንኣብነት እዚ ረኣይ። ካብ መጀመርታ ከምዚ ደገብር ነይረ። ንሳ ከመይ መሊሰ? እታ ዝተሓተት ዘዝመለስኮ ጽቡቕ ኸኣ ከምኡ ዝተሓተተ ሲ ኣበይ በጺሐ ኣለኹ ኣነ? እሞ ዘይተሓተትክዎ እኳ ሰለስተ ኣብኡ ኸኣ ክምልስ ይደሊ ኣለኹ። እሞ ናብኡ እንዲ ክመጽእ? እንታይ ደልካ ኣለኹ? ቲክ ቲክ ጌርካ ኸኣ ናብ መጨረሻ ኸኣ ኸይድካ ኸኣ። ኣይኮንኩን። እዚ ቲክ ዝገብር ዘለኹ፣ ኦኬ፣ ኣብዚአን ክምልስ ዝኽእል እየ ስለ ትብለኒ ዘለኻ፣ ሓተካ ኣለኹ። ዋላ ገበል ጓሲሶም ዝመፁ ደቂ ተባዕትዮ ንምንታይ ዝሙ ትፈልጣ ዲኽን ደቂ ኣንስትዮ? እዚኣ ኣብ መወዳእታ ክብለክን ደሊ ትምህርቲ ኮይኑ ብንእሽተይ ጀመርኩም። ገበል ጓሲሶም ዝመፁ ደቂ ተባዕትዮ ግን ስቲል ናብ ካልእ ይኸዱ። ዋይ? ኦፍ ኮርስ ሓላፍነት ክበዝሓና ይኽእል እዩ፣ ስራሕ ገዛ ክበዝሓና ይኽእል እዩ። ዋትኤቨር ዋትኤቨር። ፍቕሪ ንምንታይ ይሰላቸው? ብፍላይ ደቂ ኣንስትዮ እንድሕር ኣብ ነብስና ዘይንሰርሕ ኮይንና ክስልችዎም ይኽእል እዩ። ሓደ መዓልቲ ናቱ ቱታ ተኸዲን፣ ሓደ መዓልቲ ቁምጣ ስሪኡ ተኸዲን፣ ሓደ መዓልቲ ምራኽ ድሓየት ኸቶ ትመስል ዓባይ ዓባይቶ እግረይ መሬት ደተንክፍ ዝተቐደደ ካልሱ ተኸዲን፣ ሓደ መዓልቲ ዝተመንጨተ ማሊኡ ተኸዲን፣ ሓደ መዓልቲ ናቱ ፑማ ናይክ ሁዲ ተኸዲነ ዝፀንሑ ተኮይነ ናይ ሃምቢል እንተ ናይ ቲቫር ኣለዋ ክንደይ ሴክሲ ጥዑም ጥዑም ድጮና። ዝብላ ናብ በዓል ኣዱ ኸይድ። ናብ ሓንቲ ከምኡ ኸይድ። ኣለኩ እኮ ኣብቲ ጣውላኺ፣ ኣለኩ እኮ ኣብቲ ኣርማድዮኺ ዘይብልኪ ኮይንኪ ኣይኮንክን፣ ግን ግዜ የብለይን ዝበሃል ምኽንያት ክትገድፎ ኣለክን። መብዛሕትኽን ከኣ ጓል ኣንስተይቲ ካብታ ዘላታ ወላ ኩሎም ደቅና ምስ ደቀሱ ሰዓት 11 ሽቓቕ ኣቲኻ ነብስኻ ትሕጸብ፣ ዋላ ንምንታይ ሰዓት ዘይትኾነልካ ክሳብ ፍርቂ ለይቲ። መወዳእታ ድሕሪ ኩሉ ናይ ግድን ሻወርካ ጌርካ፣ እዚኣ ከምታ ትፈልጣ፣ ኣነ ሓላዋ እየ ትገብር፣ ጽቡቕ ኣይኮነን። ሓላዋ እዚ ናይ ሱዳን፣ ቅድሚ ሕጂ ተዛሪብናሉ ኢና ቤት እዩ። ሓላዋኻ ትገብር፣ ዳንጋኻ ተጽሪ ሓላዋ። ጓል ኣንስተይቲ ዳንጋ ክጭጉር የብሉ፣ ሕማቕ እዩ ወዲ፣ ከምኡ ይፈቱን እዩ። ኣነ ብዙሕ ግዜ ዛሪበሉ እየ። ኣትራክቲቭ እንተዘይኮይና፣ ልስሉሳት እንተዘይኮይና፣ ጥዑማት እንተዘይኮይና፣ ጥዑም ደይንጨኑ፣ ጥዑም ደይንዛረብ፣ ኣፍና ጥዑም ደይጨኑ ተኮይኑ፣ ኣብ ርእሲኡ ነግራማት ተኮይና፣ ቀርንና ሊሕና ንጸንሕ ተኮይና፣ ኣብ ርእሲኡ ኣእዳውና ልክዕ ናይ ኣቦይ ጸሃየ ዝመስል፣ እሞ ኸዓ መሊሱ ኸዓ ከምዚ ከምዚ ውስኸሉ ተኮይኑ፣ ኣይመጽን እዩ። እንታይ ገብር? ወላ ስቤዛ ማኪና መሊኡ ጽዒኑ ምጽኡ ስቤዛ ገዲፍልክን ይኸይድ ናብ ኣዕሩኽት፣ ናብ ኣዕሩኽቶ ኢሉ ኣብ ገሌና ኣላጊሱ ቡን ሰቲ። ምኽንያቱ ወዲ ተባዕታይ ገዛ ክገዝእ ይኽእል እዩ፣ ሆም ትገብሮ ግን ጓል ኣንስተይቲ እያ። Facebook. Hi, ኣቤለይ። How are you? ኣቤለይ። ኣይፈለጥኩን፣ መን ክብል? I'm your Hannah. Honey, are you okay? ሃና፣ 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 ሃና። ሃና ኣሜሪካ? Yeah, sweetie. ሃና ኣሜሪካ። እታ ዝሰደድካለይ ስእሊ ምስ ረኣኹኻ፣ ልክዕ ጃስ ኣይተቐየርካንን። ኣለልየካ። ንስኺ ግን ምስታ ዝሰደድክለይ ጻዕዳን ጸሊምን ናይ ዘበን ፈርኦን ስእልኺ ብወላ ሓንቲ ኢኺ ዘይትመሳሰሊ። No, it's not ናይ ዘበን ፈርኦን። እሳ ናይ ሻሙናይ ክፍሊ ተማሃሪት ከለኹ ዝተሰኣልክዋ እያ። ክፈትዋ መዓት እየ። ዘስዋ ኢኻ ሰዲደልካ። ኣነ እውን ልክዕ ከማኺ። ናይ ቀደም ስእልኺ ጥራይ እየ ዝፈትዎ። ኣቤለይ፣ ናይ ሕጂ ኸ? ንሱ ንፋዘረይ ከነርእዮ ኢና። ፋዘረይ ብጣዕሚ ክዕብየኪ እዩ። It's good! Fantastic! ንኽንመራዖ ክፈቕዱልና እዮም ማለት እዩ፣ ኣቤለይ። ኣቲ ፋዘረይ እኮ ምርዑው እዩ። ማለተይሲ፣ ማዘረይ፣ ኣደይ ሰበይቲ እያ። So what? ኣነ እኮ ንዓኻ እምበር ንዕኦም ኣይኮንኩን ክምርዖ። ንዓይ ክትምርዓዊ? ንሕና ናትና ንገብር፣ ንሶም ናቶም ኣለዎም። ኣታ ኡይ ዶ ክብል? ኣቤለይ፣ ጸገም ዝበሃል የለን። ናይ ገንዘብ ተኾንካ ኣነ ባዕለይ ክሽፍኖ እየ። ኦኬ? ከይትደግሚ። ከይትደግሚያ እዛ ዘረባ፣ ካልእ ሰብ ከይሰምዓኪ ከይትደግሚ። ዋይ? ዋይ ዘይደግማ? You are my fiancé, okay? ንስኻ እኮ ሕጹየይ ኢኻ ንዓይ። ይደግማ ፈረቓን። ኮይነ። ጌና ብርኩ ዘይደልደለ ህፃን ትምርዓዊ ኣለኺ ኢሎም ከይኣስሩኺ ከይትደግሚያ እዛ ዘረባ። ካልኣይ ብጣዕሚ ዝናፍቖም ኣብ ህይወተይ የዕሩኽተይ ክኸውን ይኽእሉ፣ ዋላ ኣብ ገለ እዋን ኣፍቀርተይ ክኸውን ሲ ነዊሕ ዓመታት ዘይረኣኹዎም ሓንሳብ እንተዝሪኦም ካብ ናፍቖት። ሳልሳይ ከ እንታይ ክብሎ? እወ፣ ወዲ ሰብ ኣብዚ ግዜ እዚ ኣቋራጭ ነገር እዩ ዝምነ። ንነገራት ብሓጺር ነገራት ክረኽቦ ይደሊ። ነገራት ብሓጺር መንገዲ ነገራት ክረኽቦ እንተደልዩ ግን ዋግኡ ስለ ዘይርድኦ ናይቲ ዝኸዶ መንገዲ ክቱር ፍቕሪ ወይ ከዓ ኣብቲ ስርሑሲ ሙሉእ ፍቕሪ የብሉን። ዛትስ ዋይ ሞያ እዩ ኣይትብልን ኢኻ። ሞያ ኢኻ ንኣብዩ ፍቕሪ ኢልካ ትገልጾ ካብ ፍቕሪ ሓደ ናይ ሞያ ፍቕሪ ፓሽን እዩ። ተረዲእካ ኣሎ? ፍቕርኻ ዋጋ ትደልያ፣ ጻዕሪ ትደልያ። ኣብ ሓደ ነገር ንኸተብጽሖ ብሓደ ነገር ስንክት ኣቢልካ ውድእ ተብሎ ነገር ኣይኮነን ሞያ። ናይ ነዊሕ እዋን ተመኩሮ እዩ፣ ናይ ነዊሕ ዋጋ እዩ። ዛትስ ዋይ ነቲ ሞያ ይስምዓካ፣ ነቲ ትገብሮ ነገር ትጥንቀቕ፣ እንታይ ከም ተመሓላልፍ ትሓስብ። እዚ ይብል ማለት እዩ። ዘለኽ ባህልና ኣይኮን። ኣዴታትና ማለት እዩ፣ እዚ ባህልና ኣይኮን፣ ተጋጊኺ። ኣዴታትና ብዙሕ ዓመት ምስ ጎረባብተን ብሰላም እየን ዝነብራ ነይረን። ደረተን ሓልየን፣ ቦተአን ሓልየን ምስ ጎረባብተን ብሰላም እየን ዝነብራ ነይረን ኣዴታትና። ኣብ ማሕበር ሕወሳ፣ ማሕበር ኣለወን፣ መርዓ ክግበር ከሎ ኩለን ኣዴታት ከይደን መጠቃ ስንክታ፣ ብሓንሳእ ስዕስዓ፣ ገዓት ክኸውን ከሎ ኩለን ኣዴታት ተኣኪበን ገዓት ይገብራ። ከምኡ ባህልና ኣይኮነን። ባህልና ናትና ከምቲ ኣዴታትና ዝነብርኦ ዝነበራ ኣምሰሉነት ደየለ፣ ሓንቲ ክትሓዝን ከላ መጼን ልኻይ ልኸያ ድርማመ ይፈትሓላ፣ ይድብሳኣ፣ ሽፎን ይገዝኣላ፣ ካብ ሓዘና የውጽኣ፣ ከይትሓዝን ይብላ፣ ተኣኪበን ናይ ደበስ መዓልቲ ገብራላ። ኖ፣ ባህልና ኣይኮነን። እዚ ኣብ ደገ ዝመጸ ናይ ቅነ ናይ ሕስድናን ዝመጸ ባህሊ እምበር ናትና ባህልና ኣይኮነን። ባህልና ናትና፣ ሓንቲ ሓዘንተኛ እኳ ከይትሓዝን፣ ናይ ብሓቂ ሓንቲ ሓዘንተኛ እኳ ከይትሓዝን ምግቢ ሒዘን መጻ፣ ብርስን ሒዘን መጻ፣ እንጀራ ሒዘን መጻ፣ እቲ ገዛ ሙሉእ እየን ከማን ድገብራላ። መታን ብዛዕባ ሓዘና ጥራይ ከይትገብር፣ ሰብ ከይተስተናግድ ከማነይሲ ምግቢ ሒዘን እየን ድመጻ። 12 ምስኣ ኮና 40 እንዳበላ ገለ እንዳበላ እየን ምስታ ዝሓዘነት ሓዘና ኣወዲኤን ኣደቢሰን ኣዝሒለን ኣጆኺ ኢለን። ሽዕኡ እቲ ጸሊም ክዳን ምውጻእ ምስ ኣበየቶ ኣብ 6 ወርሒ ድዩ ኣብ ገለ ካብ መጽኤን ከኣ ጸሊም ክዳን ካብ ልዕሊኣ ቀዲደን ይድርብያላ። ሽዕኡ ቆናኒት ሒዘን መጽኤን ጨጉራ ይቆነናኣ፣ ልኻይ ይለኸያ። ናይ ደበስ ግዜኻ ተኣኪበን ለይቲ ኩለን ተኣኪበን ከኣ ደበስ ይድብሳ። ኣብዚ መን ድብሰኪ? መን ድብሰኪ? ባህልና ኣይኮነን እዚ። ያ፣ እዚ ኣብ ደገ ዘሎ ባህሊ እዩ። እዚ ኣብ ወጻኢ ዘሎ ባህሊ እዩ። እዚ ኣብ ኤውሮጳ ዘሎ ባህሊ እዩ። ነንሕድካ ምትሕስሳድ፣ ነንሕድካ ምውዳቕ፣ ንሓንቲ እንድሕር ርኢኻ ከይድካ ንዓኻ ደፊእኻ ምውዳቕ። እዚ ናይ ደገ ባህሊ እዩ። ሎም መዓልቲ እዚ እኸለና ሰብ ክብለኒ፣ ናይ ብሓቂ ሰብ ከይብለኒ ኢልኪ ንድሕሪት ካብቲ ትሰርሕዮ ነገር ዕላማ፣ ካብቲ ትምህርትኺ ብጣዕሚ ከምዚ ክብሉኒ እዮም ጭራሽ ከይትብሊ፣ ከይተባሃልኪ ኣይትተርፍን ኢኺ። ሰሪሕኪ ክትበሃሊ ኢኺ፣ ከይሰራሕኪ ክትበሃሊ ኢኺ። ናይ ብሓቂ ከይተባሃልኪ ኸዓ ኣይትበልን ኢኺ። ክትፅረፊ ኢኺ፣ ተፀረፊ። So what? ተፀሪፍና እንታይ? ኣብዚ ተጠቅዕ ኣሎ ድዩ? ኣብዚ ትፀርፊ ታቱ ኮይኑ ተቐሚጡ ኣሎ? እቲ ተፀረፍናዮ ታቱ ኮይኑ ኣብዚ ገፀይ ተቐሚጡ ኣሎ? ኣይቅምጥን እዩ። ካብ ተፍቅርዮ ንላዕሊ ባህርያቱ ትፈትውዮ ዓይነት ሰብ ምረጺ። እቲ ምንታይ፣ እቲ ተፍቅርዮ ዓይነት ሰብ ብፍቕሪ ካብ ስምዒት ተነጺልና ስለ ዘይንርኢ፣ ሎጂካል ስለ ዘይንኸውን፣ ኣብ ፍቕሪ ክንኣቱ እንከለና እንታይ ኢና ንኸውን? ክቕየር እዩ ደሓን። ኣይተስተውዕለሉን ኢኻ። ባህርያቱ ምናልባት ምሳኻ ዘይሰማማዕ ክኸውን ይኽእል። ኣተሓሳስብኡ ካልእ ክኸውን ይኽእል። ርድኢታቱ ካልእ ክኸውን ይኽእል። ሕልምታት ዘይብሉ ዓይነት ሰብ ክኸውን ይኽእል። ወይ ሕልምታት ዘይብሉ ዓይነት ሰብ ክትከውን ትኽእል። ልምድታታ በቃ ኣዝዩ ናትካ ተቓራኒ ክኸውን ይኽእል። ምስ ናትካ ዘይሰማማዕ ክኸውን ይኽእል። ግን ስለ ተፍቅሮ ጥራይ የፍቅሮ እንዲ እንዳበልካ እንታይ ትኸውን? ትቕጽል ምስኡ። ትፈትዎ እዩ ግን ክትከውን ዘለካ እኮ። ምስቲ ሰብ እቲ እኮ ፍቕሪ እኮ ናብ ኣፍ ደገ ወይ ድማ ንገዛ እዩ ዝእትወካ እምበር፣ እቲ ደቐጽለካ እኮ ምክብባር፣ ምርድዳእ፣ ኣብ ገንዘብ ዘለካ ኣተሓሕዛ፣ ስምዒት ከመይ ማኔጅ ትገብር፣ እዚኦም ብምሉኦም እዮም ዘቐጽሉኻ። እቲ ፍቕሪ ናብ ገዛ እትወካ ወይ ብሓንሳብ ክትከውን ይገብረካ። እቲ ዝቐጽለካ ግን እዚ እዩ። እዚ ባህሪ እዚ እንድሕር ዘይብሉ ኮይኑ፣ እዚ ባህሪ እዚ እንድሕር ዘይብላ ኮይኑ ግን መጀመርያ ፕሊስ ትፈትዎ ዲኹም እቲ ባህሪ ትምረጹ። ክቕየሩ ይኽእሉ እዮም ክትብሉ ትኽእሉ ኢኹም። ፕላስ ክቕየሩ ክኽእሉ፣ የስ፣ ሰብ ክቕየር ይኽእል፣ ዘይክቕየር እውን ይኽእል። ስለዚ እንታይ ክትገብር ዘለካ መጀመርያ፣ እንታይ ክትገብር ኣለኪ? ኦኬ፣ ከም ዘለዎ ክቕበሎ ፍቓደኛ ድዩ ወይ ከም ዘላቶ ክቕበላ ፍቓደኛ ድዩ? ኖ እንድሕር ኮይኑ ዳግመ ግምት ግበር። የስ ተኾይኑ ግን እተው። ከምዚ ዓይነት ሲትዌሽን ኣጋጢሙኩም ፈልጥ? ባህርያታ ምሳኻ፣ በቃ ምስኣ ክትነብር ብጣዕሚ ዝኸበደካ ግን ከዓ ተፍቅራ ወይ ድማ ባህርያቱ ብጣዕሚ ኣሸጋሪ ግን ከዓ ተፍቅርዮ፣ ከይፈተኺ ዝተፈለኽዮ፣ ከይፈተና ንፍለዮም እኮ እዞም ከምዚኦም ዓይነት ሰባት እኮ ስለ ንጸልኦም ኣይኮነን። እንታይ ደኣ እሶም ግን ኣብ ባህሪኦም ኣብ ነብሶም ስለ ዘይሰርሑ ኣብ ባህርያቶም ኣዝዩ የሸግረና ምስኦም ንኽንቅጽል። እቲ ፍቕሪ እንከሎ ግን ክንቅጽል ንሽገር። ስለዚ pay attention ነዚኣ ኣስተውዕሉ። ነዚ ክትመርጹ ከለኹም ኮንሽስ ኮንኩም ምረጹ። I love you all. Peace and love guys. ናብ ካልኦት ሸር ግበሩ። ሲሪየስሊ ኣብ ውሽጢ ካናዳ ተቐመጡ ሰባት ነዚ ሰብ እዚ ኸኣ ትፈልጥዎ እንተ ደኣ ኮይንኩም፣ ሎሚ ኣበይ ከም ደሎ፣ ደሃዩ ኣበይ ከም ደሎ ክሳብ ሎሚ መዓልቲ ዘይፍለጥ ዘሎ ሰብ ትፈልጥዎ እንድሕር ኣለኹም ኮይንኩም ሓብሩና። እዚ ኣብዚ ትዕዘብዎ ዘለኹም ኤርትራዊ ትውልዲ ዘለዎ ሆዲ ዚ9 ተባሂሉ ዝፍለጥ፣ ብፍላይ ድማ ኣብ ከባቢ 5 ዓመት ንደሓር ዘሎ ክሳብ 7 ዓመት ከባቢ ኣዝዩ ህቡብ ዝነበረ፣ ካብቶም ኤርትራውያን ትውልዲ ዘለዎም ኣብ ውሽጢ ኬንያ ዝዓበየ፣ ጸኒሑ ድማ ንካናዳ ኢቫኩዌት ዝገበረ ሰብ፣ ኣብ ውሽጢ ካናዳ ኮይኑ ድማ ብዙሕ ናይ ኢንግሊሽ ራፕ ደርፍታት ይኸውን ካልእ ዝተፈላለዩ ደርፍታት እናደረፈ፣ እሞ ኸኣ ምስ ናይ ዓለምና ዓበይቲ ህቡባት ዝበሃሉ ሙዚቀኛታት ኮላቦሬት ገይሩ ብምስራሕ ፍሉጥ ኮይኑ ዝነበረ ሆዲ ዚ9 ተባሂሉ ዝጽዋዕ መንእሰይ ኣብዚ ሰዓት እዚ ኣበይ ከም ዘሎ ኣይፍለጥን እዩ። ኣዝዩ ደስ ዝብለንን ፍቱው ደርፍታትን ነይርዎ። ቅድሚ 5 ዓመት ከባቢ ይኸውን፣ ዋላ እውን ኣብ ትዊተር እውን ከይተረፈ ብዛዕባኡ ይጽሕፍ ነይረ እየ፣ ዋላ እሱ እውን ሪፖስት ይገብሮ ነይረ እዩ። ጸኒሑ ግን ከባቢ 3 ዓመት ይኸውን ግን ሙሉእ ሙሉእ ማሕበራዊ መራኸቢታት ናቱ ጠፊኡ፣ ኣበይ ከም ዘሎ ክሳብ እዛ ሰዓት እዚኣ ክፈልጥ ኣይከኣልናን ማለት እዩ። ስለዚ ብህይወት ኣሎ ድዩ የለን እውን ርግጸኛ ኮይነ ዝዛረበሉ ነገር ኣይኮነን። ገለገለ ሓሶት ዝኾነ ጽሑፋት ብዛዕባ ብህይወት ከም ዘየለ፣ ህይወቱ ከም ዝሓለፈ እውን ብዙሕ ግዜ ተጻሒፉ ነይሩ እዩ። ብፍላይ ድማ ውሽጢ ካልጋሪ ተቐመጡ ሰባት እንድሕር ኣለኹም ኮይንኩም ንሆዲ ዚ9 ትፈልጥዎ ሰባት እንተ ደኣ ነይርኩም ወይ ብዛዕባኡ ትፈልጡ ሰባት እንተ ደኣ ነይርኩም፣ ሎሚ ድማ ኣበይ ከም ዘሎ ትፈልጡ ሰባት እንድሕር ኣለኹም ኮይንኩም ኣብ ቦታ ኮመንት ኣፍልጡና ፕሊዝ። ደርፍታት ናቱ ከይድኩም ድማ ኣብ ዩቲዩብ ክትረኽብዎ ትኽእሉ ኢኹም። ምስ በዓል ትሮይ ላንዝ ይኹን ካልእ ኮላቦሬት ኮይኑ ዝሰርሖም ደርፍታት ኣዝዮም ብሉጻት ዝኾኑ ደርፍታት እውን ኣለዎ እዮም። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ፣ ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት፣ ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ። ብኻራ ይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል። እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለ። እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ። እሺ ተኸታተልተይ፣ ናይ ሎማዓንቲ መደባትና እዚአን ይመስላ ነይረን። ዝኾነ ይኹን ዓይነት ኮመንት ሃሊኩም ኮመንት ግበሩ፣ ካብ ጽልኢ ወጻኢ፣ ከምኡ እውን ላይክ ምግባርኩም ኣይትረስዑ ደቂ ዓበይቲ።